ህዝብታት ኤርትራ፣ ሱዳን፣ ትግራይ፣ አምሓራ ብእምባርያ ጦርያዊት ኢትዮጵያ ንዘለዓለም ኣብ ደምነት ክነብሩ ተኣሊሙሎም ዝነበረ ሽርሒ በጣጢሶም ጽምዶኦም ኣበሪኾም እዮም። ፕሬዝደንት ላዕላዊ ባይቶ ሱዳን ዓብደልፋታሕ አልቡርሃን ብመንገዲ ቴሌግራም ኣቢሉ ንክቡር ፕሬዝደንት ኢሳያስ ኣፈወርቂ ብምኽንያት ዒድ መልእኽታት ኣሕሊፉ ይርከብ። ካብ ተሕሊፍዎ ዝርከብ ዘሎ መልእኽታት ከዓ ብምኽንያት ዒድ ንመላእ ህዝቢ ኤርትራ ናይ ዮሃና መልእኽታት ድሕሪ ምሕላፍ ንክቡር ፕሬዝደንት ኢሳያስ ኣፈወርቂ ዕድመን ጥዕናን ተመኒዩ ይርከብ ኣሎ። ኣብ መንጎ ህዝቢ ሱዳንን ኤርትራን ኣብ መንጎ ክልቲኦም መራሕትን መንግስታትን ዘሎ ርክባት ካብ ግዜ ናብ ግዜ እናዓበየ ናብ ካሊእ ደረጃታት እናተሰጋገረ እዩ ዝርከብ። ህዝቢ ሱዳን፣ መንግስቲ ሱዳን፣ ሰራዊት ሱዳን እቲ መንግስቲ ኤርትራ ኣብ ግዜ ፀገሞም ዝገበረሎም ዓበይቲ ሓገዛት ኣብ ዝተፈላለየ ኣጋጣሚታት ኣመስጊኖም እዮም። ሕጂ እውን ምስጋኖም ይቕፅል ኣለዉ። መንግስቲ ኤርትራ እውን ንሱዳናውያን ዝገበረሎም ሓገዛት በተቐዲሙ ዝገበሮ ከይተዓገተ ንሱዳናውያን ክስካብ ሃገር ሰላማን ምርግጋእን ክስካብ ዘረጋግፅ ንሱዳናውያን ሓገዛት ከም ዘይነፅግ ክቡር ፕሬዝደንት ኢሳያስ ኣፈወርቂ ኣረጋጊፅሎም ነይሩ እዩ። ኢራን ኣብ ውሽጢ 2 መዓልቲ ንመስመር ማይ ሆርሙዝ እንተዘይከፊታ ንናይ ሓይሊ መፈልፈሊ ትካላታ ብዘይኣሰር ከም ዘጥፍእዎም ዶናልድ ትራምፕ ተሓንዮም። ፕሬዝደንት ኣሜሪካ ዶናልድ ትራምፕ ኣብ መረባ ማሕበራዊ ሚድያ ትሩዝ ዝጠቅዕዎ ጽሑፍ ኢራን ንወሽመጥ ባሕሪ ሆርሙዝ ኣብ ውሽጢ 48 ሰዓታት ክትከፍት እንተዘይኪላ በቲ ዝዓበየ መፈልፈሊ ሓይሊ ትካላ ዝጅምር ዓናዊ ስጉምቲ ከም ዝወስዱ ኣጠንቂቖም። ኢራን ነቲ 20 ሚታዊ ቀረብ ነዳዲ ዓለም ዝሰጋገረሉ ፀቢብ መስመር ማይ ካብ ምጅማር እቲ ኩናት ከም ዝዓፀወቶ ይዝከር። ብሰንኪ ምዕፃው ወሽመጥ ባሕሪ ሆርሙዝ ዋጋ ነዳዲ ንሂሩ ዳርጋ መላእ ዓለም ማሕበረ ቁጣዊ ቅልውላው ከም ዝወረደ ድማ ይፍለጥ። ኢራን እውን ብወገና እንተዳ ኣሜሪካ ከምኡ ጌራ ንሕና ድማ ንኩሉ እቲ ናይ ኣሜሪካ ዘበለን ምስ ኣሜሪካ ዝተኣሳሰሩ ኩሎም ትሕተ ቅርፅታታ ናይ ፀዓት ብፍላይ ድማ ተወሽመጥ ዓረብ ዝርከብ ክተጥቅዖ ምዃና እያ ኣፈራርሓ። ትማሊ ቀዳም ትራምፕ ኣብ ዝሃቦ መግለፂ ንሕና ሽቶታትና ወቂዕና ኢና፣ እቲ ኩናት እውን ካብቲ ዝተመደበሉ ሰሙናት ኣቐዲሙ ተዛዚሙ፣ ስለዚ ድሕሪ ሕጂ ኢራን ምሳና ክትዘራርብ እንተደለየት እውን ንሕና ፈቃደኛታት ኣይኮንናን ክብል ሓቢሩ። ዋላ እኳ ትራምፕ ከምኡ ይበል ዳ እምበር እቲ ባይታ ዝረአ ዘሎ ምስሊ ግና ካሊእ እዩ። ኣብ ደቡባዊ እስራኤል ከተማታት ዲሞናን ኣራድን ዝተፈፀሙ መጥቃዕትታት ልዕሊ 100 ሰባት ቆሲሎም እዮም። እቲ መጥቃዕቲ ካብ ዲሞና 13 ኪሎ ሜትር ርሒቑ ዝርከብ መሳለጥያ ኒኩለር ዒላማ ዝገበረ ኮይኑ ልዕሊ 80 ዝኾኑ ኣዝዩ ብከቢድ ዝቆሰሉ እውን ይርከብዎም። መዓልታዊ ሃገራት ኢዕራብ ይድብደባ እውን ኣለዋ። ዲሞና ዝተባሃለ ናይ እስራኤል ማእከል ምርምር ኒኩለር ከም ዘዕነወቶ እውን ኢራን ትጀሃር ኣላ። እቲ መጥቃዕቲ ኣሜሪካን እስራኤልን ኣብ ናታንዝ ማእከል ኒኩለር ኢራን ንዘካየድዎ ደብዳብ ዓፀፌታዊ ግብረ መልሲ እዩ ተባሂሉ። በቲ መጥቃዕቲ ኣብ ደቡባዊ እስራኤል ዲሞና ማእከል ምርምር ኒኩሌር ከምኡውን ኣብ ኦራድ ዝተፈፀመ ኮይኑ ኣብ ዲሞና 47 ሰባት ኣብ ኦራድ ድማ 71 ሰባት ከም ዝተጎድኡ ተፈሊጡ። እስራኤል መብዛሕትኦም ካብ ኢራን ዝተተኮሱ ሚሳኤላት ዋላ እንተምከነቶም ካብ ወታደራዊ ዒላማ ብዝሓለፈ ኣብ መንበሪ ኣባይቲ ኣብ ህፃናትን ሲቪላትን ጉድኣት ከም ዘብፅሐ ተፈሊጡ። ኢደ ህብን ዝበለት ኢራን ካብዚ ናይ ዓፀፌታ መጥቃዕቲ ብተወሳኺ 4000 ኪሎ ሜትር ርሒቑ ዝርከብ ዲየጎ ጋርሻ ዝተባሃለ ናይ ኣሜሪካ ወታደራዊ ማዓስከር ንምውቃዕ እውን ፈተነ ጌራያ። ካብ ጅመር ሓደ ወርሒ ዝደፍን ዘሎ ጎንፂ ማእኸላይ ምብራቕ ምስ ልዕሊ 11 ሃገራት ዝገጠመት ኢራን በቐሊሉ ኢዳ ክትህብ ኣይከኣለትን። እስራኤልን ኣሜሪካን ብወገነን ዝጀመርናዮ ስጉምቲ ዓንቢቡ ፍረ ከየፍረየ ደው ዝብል ነገር የለን ብምባል መጥቃዕቲ ከም ዝቕፅላ ይሕነያ ኣለዋ። ካብ ማእኸላይ ምብራቕ ብዝሓለፈ ንመላእ ህዝቢ ዓለም ዘተሓሳሰበ ቁጠባዊ ቅልውላው ዓለም ሻቁለት ብዙሓት ኮይኑ ቀፂሉ ኣሎ። በዓል መዛ ኣቶሚካዊ ፀዓት ኢራን ናታንዝ መመስርሒ ኒኩለር ሎሚ ንጎሆ ዳግማይ ከም ዝተጠቅዐ ገሊጹ። በዓል መዛ ኣቶሚካዊ ፀዓት ኢራን ኣብ ማዕከናት ዜና ዝተዘርግሐ ዘውፅኦ መግለፂ እቲ ማእኸል ድሕሪ ዝበፅሖ መጥቃዕቲ ኣብቲ ከባቢ ዝተገበረ መርመራ ዝኾነ ዝነዝዕ ሓደገኛ ፀርጊ ከም ዘይተረኸበ ብምግላፅ ኣብቲ ማእኸል ዝኾነ ዓይነት ንነበርቲ ይኹን ንኸባቢ ሓደገኛ ዝኾነ ፀርጊ የለን ኢሉ። እቲ በዓል መዚ ነቲ ዝተፈፀመ መጥቃዕቲ ብምኹናን እዚ ንውዕል ኤምፒቲ ዝጥሕስ ኢሉ። ኣብ ልዕሊ ዝማእከል ብሓደ መጋቢት እውን መጥቃዕቲ ተፈፂሙ ከም ዝነበረ ሓቢሩ። በዓል መዛ ኣቶሚካዊ ፀዓት ኢራን ነቲ ብሓደ መጋቢት ኣብ ልዕሊ ናታንዝ
استفتصم مدقع تملكيتو بسلسته مقاويت أو زوج مجلسي بات مدقع السعابة نزعي حرقنيا ترقي كم زي نبرة مجلات أو يذكر أب سنة 2025 أمريكا بسلسته مدبرات نيكولير إيران ناتانز فوردون إصفهان دبدب كم زفت أماز ذكر كوينو أبتوان دونالد ترامب مدبرات نيكولير إيران فتسي معانيلو نيرو إيران أمريكا إسرائيل عبر اللي دبدب مش جمرة كم جبر ملسا بالعلي أما خلا مبرا زلو التدرا مدبرات أمريكا بزفت أمت ودبدبات أو قدامت سومن ترياني أستات شومن 100 مليون دولار عنوة التحام أتبمع كالاستراتيجين عالم لخوا مصنعة زوات حدث سبساب إيران كسكاب حجي كنديز أكل عنوة ياسعبا زلا كم زي فلات أنا تيروم أتشومن 100 مليون دولار أبتقدامت سومن سعابة عنوة تراي مخانو أنا تيروم أتعنوة أما هلاي مبرا زركاو تحت أرض وتدراو معسكرات أمريكا زوارد عنوة كوينو كابتقدم حجة قميتو زنبرا زلعالي كم زخوانا قاليتهم أزخاءت الججت نعم وقن تخيد أمريكا كسكاب كندي كبيد كسراتات كقاتما كم زخيل زرقي قمقاميوم لعلو أما خار مع كل استراتيجين عالم لخوا مصنعتن ماركا نسيان أتولع الوتادراو معسكرات أمريكا زبصح عنوات بزح زربلو أيتنحن إذا قدم ما يسمون نايت جت زبصح عنوات عبي كوان تقنا أتمول تصاب توسخ حبريتات مستوى هبأي بملات كراين نايلوم بزعبا زوج حدث صبصاب ملسن مركب BBC نابيت صحفت مكل خال أمريكا واستوكسلوم بزعبا زي أتنتم مأخلاي مبرأن زكاة زلو كينات زمرح زلو مأخلاي إز أمريكا كنوكاسيو تنجيرنا سمز مأخلاي إز أمريكا جن بزعبا زريتو كهبو أيدليون نزحل بخلطة سمونات سبقال ونفرتن مسائلاتن عب سمايات إيران وشمت عربن أو أفلو زلو أوان تقوزت الترافيك أجر بزعو كل أيار بيلوم نفرت مقعزيك حلفا يقبرو تاني حميوم كارتا مكة تطلي براتات جبسن جورجان كسكاب كندي تسوق براتات كم زلو ونيرئيم نوصوت كف تقوزت الترافيك أيار جنقونا قوني استفلي كفال نايت كارتا يكتتل أيارت نفرتينا كل أيار حانت هاقري أتوان يوصان كم زلو يرئيم أبنور جزي حدول كتقوزت أراو حدوان أكباوي شدشتا نفرتي كم حدر يخيل يوم كوينات مزهول لجن عصفك خووني يخيل يوم تعقب زهلو اللوان حنقول كاب عسراكس كاب 3 دقائق طرايو خات كورز غيل يبل تروتنيا تقوتصاري ترافيك أيار بريان روتشا نسو تمكر 18 عامتات اللوام فلما استفل لها جرات نقوسا وحيل أيار دحري دما أو لندن أكل هتوز رديت تقوعست نفرت خوينو ساريحهم تعق نفرتي أو زهلو اللوان أفولي كبابتات نزل على متن نفرتين من محدار زيادة قوطات ارتياعاتو كيدخ مدما بتدقاقامي كايرو مبزحت وقزي نحادة ساب فرقا كوارعان حموشان كسكاب 6 دقائق كوينو كاب عسرا كسكاب 3 دقائق عرفت 5 لورة شاي قلت عوان قجت جن نعسا دقائق طراي كام سرحون دحري انت مساسال نوحات قزي كعرفو 5 قبارن عمل كيتوم أتموز وان تقوطات أرتي ترافيك أيار زخونو نمئمان زتقم تقاير فرقاي زقاتمام أزو مالت مسي إمان متن ترافيك مالت يبل إيران مجمر تاقزي الزخوينات كاور جمر أبسال سيسمون 14 كيلومتر استقوعزة بالستيك مسايلات بمون شاف أبهن داوك كانوس نزركب معسكرات ناي منقسط أمريكا مدقعت فتسيمات اللو تركب الله 14 كيلومتر تقوعزو علاماتاتو كهرم سخل مسايلات ورويرات تركب الزخان أمريكا إسرائيل هذا كابتي أسان بادي كوينو زركب عبيت معبالتاتيوم وتدروين أزستنا يتهجر مرحتنا يتهجر كتنققو تاني حميوم أتزلوم وتدرو عدكنا صوراتن كسكاب حجي ساعات كم زيتا تقاملو دحرت عمرو مودانجن عبر الإسرائيل المشارختان محازوتان أدلايز بها سقومتي كوسدو مخانوم أتنققوم نيروم يوم لو مخلطة بالستيك مسايلات توكيسا أتحدو علامو كيبز حك فشلن كلوم أتخالاي بالستيك مسايل جن لكا علاماتات باتحو بسرعة مكلا خلي مسايل نا أمريكان نعدي إنجليزن كمكن كم سخاليوم أبزح بريتاتا قليت وزركب زلوم أزوت تدراو معسكر كاب إيران 14 كيلومتر ريحي وزركب كوينو أمريكان عدي إنجليزن بحوارز تكمالو وتدراوي معسكريوم سلازة اتن كاب إيران ريحيقنا لنا إلان حاف زبلها قرات لو ما عند خبيز خوانا متنقطان ملختاتن حليفو ونيو زركب زلوم
ኢራን 4000 ኪሎሜትር ዝጓዓዝ ሚሳኤል ኣለዋ ኢሉ ኣሜሪካ ትኹን እስራኤል ካልኦት ክፋላት ዓለም ሓሲቦሞ ዝፈልጦ ኣይኮኑን። ብፍላይ ኣብ ማእኸላይ ምብራቕ ዝርከባ ዘለዋ ሃገራት ከም በዓል ስዑድ ዓረብን ሕቡራት ኢማራት ዓረብን እዚ ጉዳይ ፈጥፈጥ ኣቢልዎን እዩ ዝርከብ ዘሎ። እዚ ሃገር ዶናልድ ትራምፕን መንግስቲ እስራኤልን እቲ ዘለዎ ወታደራዊ ትሕተ ቅርፅን ወታደራዊ መሳለጥያን ሙሉ ብሙሉ ኣጥፊእናዮ እናበሉ ወግሒ ፀብሐ ይዛረቡ እዮም። እዚ ሃገር ግን ብግምጣሉ ኣሎ ዝበሃል ባሊስቲክ ሚሳኤላትን ድሮናትን ናብ ማእኸላይ ምብራቕን እስራኤልን ትትኩስ ኣላ። ብከምዚ ዓይነት መንገዲ ኸ ሎሚ ንኣሜሪካን እስራኤልን ዘሰናበደ ናይ ባሊስቲክ ሚሳኤላት ምትኳስን ምውንጫፍን ኣካይዳ ተርከብ ኣላ። ኢራን እዚ ልዕሊ 4000 ኪሎ ሜትር ክጓዓዝ ዓቕሚ ዘለዎ ኢንተርኮንቲነንታል ባሊስቲክ ሚሳኤል ኣብ ማእኸል ህንዳዊ ውቅያኖስ ዝርከብ ማዓስከር ኣሜሪካን ብሪጣንያን ዲያጎ ጋርሻ ከምኡውን ኣብ ሓንቲ ካብ ደሴታት ማልዲቪስ ኣፍሪቃ ዝኾነት ወታደራዊ ማዓስከር ብምጥቃዕ ንሃገራት ምዕራብ ሓድሽ ናይ ስጋኣት መልእኽቲ ኣመሓላሊፍ ኣላ። ኣብ ኢትዮጵያ ኣብ ልዕሊ ዲዩን ሓፍቱን ዘሰንብድ ቅትለት ዝፈጸመ ውልቀ ሰብ ብሞት ክቕፃዕ ተወሲኑ። ኣብ ማእኸላይ ክልል ኢትዮጵያ ዞባ ሃዲያ ወረዳ ምዕራብ ባዶዋቾ ቀበሌ ገርቦ ንወላዲት ኣዲኡን ንእሽተይ ሓፍቱን ብጭካነ ዝቐተለ መንእሰይ ብቤት ፍርዲ ናይ ሞት መቕፃዕቲ ተበይንሉ። እቲ ገበን ዝተፈጸመሉ ኣገባብ ኣዝዩ ዘስቅቕ ምዃኑ ፖሊስን ዓቃብ ሕግን እቲ ዞባ ሓቢሮም። ወሃቢ ቃል ፖሊስ እቲ ወረዳ ከም ዝገለጾ እቲ ተኸሳሲ ሰንበቶ መንገሻ ዝተባህለ መንእሰይ ኮይኑ ማዕጾ ብውሽጢ ብምዕፃዊኡ ነቲ ጨካን ተግባር ፈጺምዎ። እቲ ውልቀ ሰብ ቅድሚ ሕጂ ኣባል ሰራዊት ኢትዮጵያ ኮይኑ ካብ ሰራዊት ዝኸብለለ ምዃኑ ተሓቢሩ። እቲ ተኸሳሲ ነዲዩ ብሳንጃ ኣብ ክሳዳን ሕቑኣን ብምውጋእ ከምኡውን ኣካላታ ብምቑራፅ ንሞት ፈሪድዋ። ነዚ ሪኣ ዝኣተወት ሓፍቱ እውን ብተመሳሰለ ኣገባብ ኣብ ክሳዳ ብምውጋእ ሂወታ ኣሕሊፍዋ። ምንቅስቓስ መራኸብን ናይ ነፈርትን ዝከታተል ትካል ሎሚ ሓደ ሓበሬታ ኣብ ገጻት ትዊተር ኣስፊሩ ይርከብ። ብመሰረት እሰፊሩ ዝርከብ ዘሎ ሓበሬታ እታ ቅድሚ 3 መዓልታት ወደብ ባፅዕ ከም ዝኣተወ ዝሓበርናኩም መርከብ ካብ ቱርኪ ዝተበገሰት ናይ ኣብ ቱርኪ ዝርከብ ኩባንያ ምስ መዳይ ድሮናትን ካልእ ወታደራዊ መዳይን ዝንቀሳቐስ ምስኡ ዝተተሓሓዘት ከም ዝኾነት ካብቲ ናይ ድሮናት ዘፍሪ ትካል ተበጊሰ ከዓ ናብ ኤርትራ ብምቕናዕ ናብ ወደብ ባፅዕ ከም ዝዓረፈት እዩ ምዚ ጉዳይ ተተሓሒዙ ካልእ ዝርዝራዊ ሓበሬታ ተዘርጊሑ ዝርከብ ዘሎ። እዚ ዜናታት ንስርዓት ብልፅግና ሓደ ካብቲ ኣሰንባዲ ኮይኑ ዝርከብ ዘሎ ጉዳያት እዩ። መጀመርታ እዛ መርከብ ካብ ቱርኪ ተበጊሳ ወደብ ባፅዕ ምስ ኣተወት ብልፅግና ጫውጫው ጀሚሩ ነይሩ። እዛ ናይ ቱርኪ መርከብ ወደብ ባፅዕ ዝኣተወት ዝፀዓነቶ ነገራት ኣለዋ ወይ ከዓ መደባት ህንፀትን ልምዓትን ዝውዕል ዘይኮነስ ካልእ ኣፅዋራት ፅዒና ዝኣተወት እያ እናበለ ሻቑለቱ ኣብቲ ስርዓት ነጊሱ ነይሩ። ሕጂ ከዓ እዚ ከምዚ ዓይነት ሓበሬታታት ኣብ ርእሲ ዘላታ ተወሰኸታ ነዚ ስርዓት ዘባህርርን ዘስንብድን ኮይኑ ይርከብ። ቱርኪ ንከምዚአን ዓይነት ድሮናትን ወታደራዊ ኣፅዋራትን ብነፈርታ ወይ ከዓ ናይ ፅዕነት ነፈርቲ ኣቢላያ ተጓዕዝ። እዚ ብባሕሪ ኣቢላ ናብ ኤርትራ እትያቶ ወይ ከዓ ናብ ወደብ ባፅዕ ተፀጊዐን ዝርከባ ዘለዋ ድሮናት ግን ፍሉይ ተርእዮታት ከም ዝኾነ እዩ ኣብዚ ሓበሬታ ሰፊሩ ዝርከብ ዘሎ። ስለዚ ብልፅግና ን2 ዓመታት ድሮና ኣለኒ እናበለ መሬት ዶሮና ገይርዎ ነይሩ። ሻዕብያ ኩሉ ዘይፅግሞ ከዓ ሕጂ ንሀ ብልፅግና ኣለዋ ንዝበለን ኣገደስቲ ድሮናት ኣብ ኤርትራና ከም ዝኣተዋ ተሓቢሩ ይርከብ። ብዘይካዛ ናይ ቱርኪ መርከብ ካልኦት ካብ ቻይና ዝተበገሳ መራኸብ እውን ኣብ ኤርትራን ተፀጊዐን እየን ዝርከባ። መንግስቲ ኤርትራ ነቲ መደባት ህንፀትን ልምዓትን ምዕባለን ዘውዕል ኣገዳሲ ምንቅስቓሳት ኣብ ውሽጢ ሃገር የካይድ ከም ዘሎ ብተደጋጋሚ እናተገለፀ ፀኒሑ እዩ።